بمجمرتا نخلكم دق زابرخت مريت السلام من تعناني من نيلكم عبز حلف مدب بزحات لباماتن عبيتنا حواتنا استفلالي حساباتن مغرتاتهم كمون زخرتات أكافيلهم نانيروم نحج كأه نتيناتهم زراغود أنهم بعقمي قالك بالكفتني أهواتي دكي تنعد كمور قابشتي أبحا وستفلي أبزز لنا عدينا عبدلنا حديد للسالي أمنني قبرهم ويانا أسدلنا ኣብ ዩቲዩብ ወይ ድማ ኣብ ፌስቡክ ምስተኣቱ ዝጸንሐካ ዝተፈላለዩ ሰባት ዘውጽኦ ዝተፈላለዩ ጽሑፋትን ቪድዮታትን እዩ እቲ ንኹሉ ዝሰምዕ ዕውት እዩ ግን ከኣ መሚው ዝሰምዕን ዘንብብን ምስ ትኸውን ይዕውት እምበር ንኹሉ ዝግፍጥ እንተ ደኣ ኮይኑ ከይተረድኦ ካብ መንገዲ ወፂኡ ኣብ ሓሸውየ ዝነብር ከምቲ ለባማት ተዛረብቲ ዝብልዎ ኩሉ ተንብቦን ትሰምዖን ተኣምኖ እንተ ደኣ ኾንካ ኣይተንብብ ኣይተስማዓይ ነገሩ ከም ሰብ መጠን ልክዕ ከምቶም ዝጸሓፍዎ ሰባት ንስኻውን ኣብ ርእስኻ ብዙሕ ዳይመንድ ሓሳባት ኣለካ እንተገደደ ድማ መሚኻ ክትሰምዕን ክትርዳእን ትዕድልቱለካ ስለዚ ኣብዚ ዝተራቐቐ ግዜ ኣዝኻ በሊሕኻን ሓይልካን ሕማቕን ጽቡቕን ክትፈሊ ክትሕተት ኢኻ ንዓኻ ክሕሸካ ኣስተውዕል መንእሰይ ብፍላይ ድማ ኤርትራዊ ሓንቲ በዳሂት ግዜ መጽያትን ኣላ እዛ ግዜ ትድገም እያ ዘላ ቅድሚ ገለ ዓመታት ኣቦታትና ኣጋጢማቶም ነይራያ ከሰንፍዋ ብዘይ ምኽኣሎም ድማ መፍተጓና ኮይኖም ስደትን ውርደትን ሞትን ሪኦም መንነትካ መለለይኻ እምበር መንነትካ ክኸውን ኣይግባእን ወዲ ዝኾነ ኩን ኣብ ዝኾነ ዓዲ ይኹን ከተማ ዕበ ኤርትራዊኻ ብሓንሳብ ኣብ ሓደ ጉድጓድ ዝተቐብሩ ኣሕዋትካ ከም ዘለዉ እውን ዘክር ኣብዚ ምዕቡል እዋን ይትረፍ ወዲ ሃገርካ ዝኾነ ይኹን ሰብ ሓውኻ መማኽርትኻ ግበሮ ኣፈላላይ ዘምጽኦ እንተሎ ብዘይካ ንሕድሕድካ ምውንጃል ዝኾነ ፍታሕ ኣይከውንን እዩ ኣብ ዝተፈላለየ ዓለማት ከምዚ ዓይነት ክህሉ ይኽእል እዩ ብፍሉይ ግን ናትና ዝገደደ ኮይኑ ይስማዓኒ ወይ ደኣ ዘነስተውዕል ኮይንና እምበር እቶም ሳዋ ዝፈተና ንዝክሮ ሽዑድ መስረትናየ ፍቕሪ ኣብ ኩሉ ኩርናዓት ዓለም ጸኒሑ ጸገምና ዝርድኡ ሰባት ከም ንረክብ ጌርና እዩ ስለዚ ዝኾነ ይኹን ኣብ ዝኾነ ይዕበ ኤርትራዊ ሙስሊም ይኹን ክርስትና ባርካ ይኹን ከበሳ ብዘየገድስ ከም ቀደምና ከም ዓበይቲ ኣሕዋትናን ኣቦታትናን እታ ፍቕርና ትሕሸና ነዞም ስራሕ ሲኢኖም ንሕድሕዶም ትምክሕቶም ክረኣዩ ኣብ ፍኸራን ባእስን ዘለዉ ኔጋቲቭ ማይንድ ዝኾኑ ሰባት ተኽኢልና ትጋገየለኹም ኢልና ካብቲ ዘለውዎ መስመር ኣሊና ኣወንታዊ ተሓሳስባን ሓልዮት ዓሲሎም የማን መንገዲ ክጓዓዙ ንሓግዞም ተዘይኮነ ድማ ነቲ ዓቕምና ነብስና መሊኽና ከም ቀደምና ሓወይ ሓፍተይ ተባሂልና ነዚ ሓጻር ናይ ስደት ግዜ ንሕለፋ መጀመርታ ኣብ ህይወትና ሰላም ክንነብር ንጹር ራእይ ብሉጽ እምነት ክህልወና ኣለዎ እምነትካ ግን እዝግዝፈትዎ ፍቕርን ምትሕግጋዝን ሓልየቱን ግበሮ ክትሽገር ምዃንካ ዘኪርካ ኣብ ሽግር ዘሎ ሰብ ኩኖ ጽቡቕካ ኩሉ ግዜ ንቕድሜኻ ሓሊፉ ክጸንሐካ እዩ ንጽቡቕ ምግባር ሰብ ትፈላልን ተደኣ ኾንካ ወዲ ከባቢየ ወዲ ዓደይ ትብል እንተለኻ ተጋጊኻ ምኽንያቱ ኣብ ዝተፈላለየ ቦታ ድጸንሐካ ኩሉ ሓውኻ እዩ ታሪኽና ፍልይ ዝበለ እዩ ነዚ ታሪኽ ዝሰነዱ ኣቦታትና ወይ እውን ኣሕዋትና ሓንቲ ዝተጠቆሙላ መስመር እንተደኣ ነይራ ሓወይ ሓፍተይ ተባሂሎም ኣብ ጸላም ምብራህ እዩ ነዚ ኣብነት ትባብጀኹም ኣብ ርእስና ዓብዪ ቦታ ንሃቦ ታሪኽ ዘይፈልጥ ሰብ ካብ ምዕባይ ሓዊ ይፍለጥ ኣታ ትፈልጥ ድማ ከየጋግኻ ንጹር ታሪኽ ንምንኣስካ ውርሶ እቲ ማእዘኑ ጠፊእዎ ኣብ ዕንክሊል ዘሎ መንእሰይ ንዓ እዚ ንጹር መንገዲ በሎ ደጋጊመ ክብላ ዝደሊ ምፍልላይ ሓንቲ ነገርያ ከተምጸልና ንሳ ድማ ኣደዳ ስቓይን ኩናትን ስደትን ክትገብረና ኣብ ኩሉ ሃገራት ስደተኛ ብኸመይ ውርደት ይተሓዝ ኣይጠፍአናይ ኩልና እውን ንሪኦ ኣለና መፍቶ ሃገራት ኮይንና መሸቀጢ ሃፍታማት ነብስና ይንፍረዳ ንመጻኢ ወለዶ ለኪምና መንገድና ኣነጺርና ትርጉም ሃገራውነት ተረዲእና ቋሒልና ንጓዓዝ ነዚ ጊዛዊ ስርዓት ጸሊእና ግን ናይ ዘለኣለም ጽላልናን ክብርታትናን ኣይነፍርሶ ሕጂውን ኣስተውዕል ኣብ ዩቲዩብ ናይ ሃገርና ደርፍታት ይኹን ፊልምታት ብዙሕ ስነ-ጥበባዊ ስራሓት ይፈሪ ኣሎ ብኸመይ ይፈሪ ንዝኾነ ሰብ ይጠፍኦ ኣይብልን እየ እንተሎ ድማ ክብደቱ ቀሊል ከም ዘይኮነ ከረድእ ይፈቱ ስለዚ ነቲ ብዓቕሙ ዘፍረልና ደሎ ስነ-ጥበባዊ ስራሓት ሓገዝ ክኾኖ ከምቲ ግቡእ ደኣ ክንሕግዞ ኣለና እምበር ዳውንሎድ ጌርና መጻዕሮም ክንህስስ ክንበልዕን ሽምና ክንቅይርን ክንልውጥን ዓገብ ዝበሃለ ጉዳይ እዩ
ካልኣይ ነቲ ስነ ጥበባዊ ፍርያት ምስ ረኣኻዮ ኣብ ታሕቲ ዝተዳለወልካ መጽሓፍ ሓሳባት ኣሎ እቲ ቦታ ምስቲ ፍርያት ዝተኣሳሰር ርእቶኻ ወይ እውን ሓሳባትካ ማለት ኣብ ስእሊ ይኹን ዳይሬክቲንግ ከምኡውን ሙዚቃ ግጥሚ ወዘተ ገለ ክትብል ዳ እምበር ክትጻረፍ ራጽ ፈሰሶ ስራሕ ክተናእስ ዝተዳለወ ሳጽን ኣይኮነን ብርግጽ ምስቲ ሰብ ውልቃዊ ጽልእ ክህልወካ ይኽእል እዩ ተኽኢልካ ኣጋጣሚ ረኺብካ ጽረፎ እቲ ቦታ ግን ትርጉሙ ብልክዕ ተረዳዮ ስለዚ ድምፃዊ ኣብርሃም ኣፈወርቂ ሓንቲ መልእኽቲ ገዲፍልና ሓሊፍ እዩ ኣተሓሳስባና እንተሃፍቲሙ ወይ ድኽነትና ሽዕኽቲሙ እዚ ኩሉ ሕማቕ ነገራት ተኣሊልና ኣምላኽና ሒዝና ኩልና ምስ ስድራናን ፈተውትናን ንራኸበሉ ግዜ ክመፃና እዩ ተዘይኮነ በዛ ንኸዳ ዘለና ጸላም መንገዲ ግን ድሕሪና ዘለዉ ወለዶ ለኪምና ኣብ ጸላም ክንነብር ኢና ባዕልና ንባዕልና ኣይንፈራረድ ነዞም ንሕድሕዶም ክጻረፉ ዝውዕሉ ዘለዉ ኣሕዋትና ጎደናኹም በሲሕሉልና በዚ ጎደና ተጓዓዚልና ንዓርሞም መሊስና ከምኣቶም ኣተሓሳስባና ርሲሕና ብጸርፊ ኣይንመልሰሎም ክንጸርፎም ዘይኮነ ዘለና ጌጋ መንገዲ ከም ዘለዉ ንሓብሮም ንሓደ ነገር ክትጻረፍ ከለኻ እኮ ስለ ደስ ዘይበለካ እዩ መሊስካ ንስኻ ማዕሪኡ ትጋገን እንተሊኻ ግን እናትካ ጌጋ ስለ ዝዓቢ ዘሎ ንኹሉ ብርግኣት ቀልሶ ዝኸብርኩም ሰማዕቲ ኣብዛ ኣልዒልያ ዘለኹ ርእስቲ ዘለኩም ሓሳባት ኣብ ታሕቲ ብኮመንት ክትጽሕፉ ትኽእሉ ኢኹም ናይ ሎሚ መደበይ ኣብዚ ክዛዝመ ኣብ ቀጻሊ ብኻልእ ኣርእስቲ ክምለሰኩም ሰናይ ቅነ ሓላል ቤት ደቂ ጽንዓት ብርሃን ኩላ ሓላ ውሑዳት ግን ብርቁታት ከክንዲ ሽሕ ክኾነላ ዝኸታዮ ክንሰሚር ንሒልና ትሒልናላ ነንገብሮ ክንኣስል ኢና ተማባፅዕናላ ኣሕዋተይ ደቂ ጽንዓት ከም ወርቃብ ጨርቂ ኣብ ሓውስ ተፈለ ኣብዘ ዘለና ዓዲና ብደለና ሓድድ ምሳሌ ኣምነኒ ገብሮ ሞያና ኣስል ደለና ሓላሌ ኣሕዋተይ ደቂ ጽንዓት ከም ወርቃብ ጨርቂ ኣብ ሓውስ ተፈለ ኣብዘ ዘለና ዓዲና ብደለና ሓድድ ምሳሌ ኣምነኒ ገብሮ ሞያና ኣስል ደለና كبتك كيتبافن ززبرت شمعة كيتغم ززبغولت تقلي كيتغمرر ززنقلت كلت كيتدافن لا زبدلنا نما خير نسمر دلنا انتحانا در كحاساس بنا انتهابتمو ويودي خنتنا شعوفتمو التحاساس بنا انتهابتمو ويودي خنتنا شعوفتمو نسمر دلنا انتحانا قر تحاساس بنا انتهابتمو ويودي خدمتنا شعوفتمو التحاساس بنا انتهابتمو ويودي خدمتنا شعوفتمو التحاساس بنا انتهابتمو ويودي خدمتنا شعوفتمو
كي الري